سلام كرات تملكتي مسرك الميديا هنتكلم معاكي في الاستوديو أبي قشة إذنكم نركب نايلومي بيت كريستيان عمل عالم نايجوشاني يسكريستوسين ناي حواريات ناي دحنا تلقو تقص زلدا بيت كريستيان سلسكت المرة براغليقوس ويقعان بعد براغليقوس بيت كريستيان تبلا تسوى كبابين وردين نسناسو زبحا هلازوي أمانينة كونه عبدالله منفس قدوس زمسو خارق دوتو مكنياتو زهي يغزوي إغزيابيها كهب أغزدالي بسعات نمان كهب أغزدالي نسو يزفر جن يتحدى حق إنيا مخارين إن الدامس أنتحرق إلنا منفس قدوس مصنعنعت راح زيكونس منفس قدوس من صحيح بني إذا أربعة عين الدمسات مدري على بيت عجنا دمس إيه السمين بجد إذا خاب بيت كريستيانسي نزفلي من قصاصين منفس قدوسين بخميت ريو أب سبخنا خل بخمي كتب مالي خلي سلام كرات تملكتي مسرك الميديا هنتكلم معاكي في الاستوديو أبي قشة إذنكم نركب ناي عدقرات سبخة عبي زرع خهنة حلقة زخونو كبر أبا هفتا قبريل زكتايوم كبر أبا أدمنا أخبيركم أبزينا عنا ختم رسل استراخوكم أزينا إنا نمسكن تملكتي من معلوم يكن يلي يقولوا እግዚአብሔር نزعدل نزعبنا نمسكن أنا كمزا برتنا كمزبلت عبا حفت جبريل زقتا يزبحر نايس رحمة دبيكعا أب كاثوليكاوي سلوخ عد جرات عوي زرع كهنات ناي زرع كهنات حلقة وين يزنبر تبو أبا لو ما عندي بزعبة قراءيتوس كمون منفس قدس وبس منفس قدسن فرتات منفس قدسن سفح زالت مرتي سلتنا أقدمنا نامسكنا بمجمع أبا قراءيتوس مالت انتهي مالتي بخميك أبو كاثوليكاوي بيت كريستيان لدت بيت كريستيان توهيلو تزوع أنت عينت تفكم له كمون أما عيتي قراءيتوس كم برتو نفاس لسه نحاول بستفعل عليك قوم قاعدة مزرعة الزبدو ملكتات أنت عينت منفسات الحكومة له إشي كلمة وانا حتى من ملاسنا أنا إشتن بزعبا بعض براغليتوس حدا حبريتاتات انتهينا صبغ يمثلني كما أتوي بعض براغليتوس ويقعا أنت قصدي أنا نقول براغليتوس كبعالين كله منفس قدوس يوزا سمع معالتي بعالين يكون سلازوي بعال براغليتوس ويقعا بنتقوستي بعال حمسة مالت أمبل حمسة معالتي دحري تنساي ويتانا يسوع كريستوس أمبل عسراي معالتي قاعا عرقت ويتانا يسوع كريستوس النبعلو أب كاثوليكاويت بيت كريستيان قبض بعالو عبيت بعالات حدا إيو بعال براغليتوس أب حقن بحلين أيهودوين دحري نصانت بحرينت قوصي أما بالحمسة معالتي زبعلوه ناي سمونات بعال ويقعا ناي عصيد بعال زبلوه وبعالوين علوهم نيروهم أبنت أفزداقم عسرت شدشته قصري عسرته كم أول مصحف الصلاة 34 معرف 23 قصري تتقيسل كاثوليكاويت بيت كريستيان أو كاثوليكاوي أمنتنا زعلت زيا قويتاني يسوع كريستوس قدم عرقته نهوارياتو مساقاتكم زنبر كالي مصنانعي خسدلكم إلو زهبهم تسفى زتفصل العلة وينيا كاثوليكاويت بيت كريستيان أب تمهرت كريستوساوين كتمهرن كلا زعبازو كتزاربن كلا
بعلة بنتقوستية تبل بمفساس منفس قدوس اتهم ناي كريستوس فاسيكا اتو ناي كريستوس فاسيكا تفصاميات رخبة كريستوس قويتها كاملاتو منفس قدوس أخعبيتو أفسسو تبل أمزقب هايمانوت وصري شوعات مئتين سلاسان حدا سلازوي ጰራቅሊጦስ እንታይ ማለት እዩ ናብ ዝብል ሕቶ ክንምለስ እንከለና ጰራቅሊጦስ መሰረተ ቃሉ ካብ ስርዓዊ ወይ ከዓ ግሪካዊ ቃል ኮይኑ ፓራክሌቶስ ካብ ዝብል ቃል እዩ ትርጉሙ ከዓ ጠበቃ ሓጋዚ መኻሪ መጸናንዒ ማለት እዩ እዚ ቃል እዙይ እንበዓል ንመንፈስ ቅዱስ ዝወሃብ ቴዎሎጊያዊ ሽም እዩ ኣብ ካቶሊካዊት ቤተ ክርስቲያን እዚ ማለት ጠበቃ ክንብል እንከለና ጠበቃ ዝብል ቃል ጠበቃ ማለት በሐፂሩ ንኣኻ ዝጣበቅ ኣብ ክንደኻ ኮይኑ ዝዛረብ ኣብ ጎንኻ ኮይኑ ኣብ ጉዳይኻ ናእኻ ዝሕግዝ ንስኻ ክማጎተልካ ኣብ ጎንኻ ዝቆምካዮ ስለዚ ጠበቃ መንፈስ ቅዱስ ጠበቃ ክበሃል እንከሎ ጎይታና ኢየሱስ ክርስቶስ እውን ኣቀዲሙ ንሐዋርያቱ ኣብ ወንጌል ማቴዎስ 10 ምዕራፍ ቁፅሪ 20 ኣብ ማእኸል ተኻሉ ክሰደኩም እየ ወይ ሰደኩም ኣለኹ ክብሎም እንከሎ እንታይ ይብሎም ነይሩ እንታይ ኢሎ ተስፋ ሂብዎም ነይሩ መንፈስ ሰማያዊ ኣቦኹም እዩ በኣኻትኩም ኣቢሉ ዝዛረብ እምበር ንስኻትኩም ኣይኮንኩምን ትዛረቡ እዚ ማለት መንፈስ ቅዱስ ጠበቃ ኮይኑ ንተኸተልቲ ክርስቶስ ዝማገት ጠበቃ እዩ ማለት ሓጋዚ እውን ይበሃል ሓጋዚ ንምንታይ ኣብ ኩሉ ዕለታዊ ህይወትና ኣብ መንፈሳዊ ተጋድሎ ኣብ ጎንና ኮይኑ በኣገባብ ኣምልኾና ንእግዚአብሔር ክንቀርብ ዝሕግዘና ኣብ ካሊእ መንፈሳዊ ፈተናታት እውን ብፍላይ ኣብ ግዜ ጸሎት ከምቱ ቅዱስ ጳውሎስ መንፈስ ቅዱስ ድማ ንድኻምና ይድግፎ እዩ ከመይ ጌርና ክንጸልይ ከም ዝግብአና ኣይንፈልጥን ኢና ግናቱ መንፈስ ባዕሉ ብዘይንገር እህታ ይጽልየልና ይብል ሮሜ 8 ቁፅሪ 26 ክሳብ 27 መንፈስ ቅዱስ መኻሪ እውን እዩ መኻሪ ክበሃል እንከሎ ኣብ ህይወትና ብዙሕ ምኽሪ ዘድልዮም ነገራት ኣለዉ ብዙሕ ፈተናታት ኣለዉ ብዙሕ ምጥርጣራት ኣለዉ ብዛዕባ ህይወትና ክንውስን እንከለና ብፍላይ ኣብ ምርመራ ፀዋዕታ ኣብ ዝኾነ ክርስቲያናዊ ጉዕዞ ብዙሕ ምኽሪ ዘድሊ ንሕና እውን ንሰባት ካበና ንዝበለፁ ንዝተምሃሩ ብዙሕ ምኽርታት ንሓትት ግን እቲ ሓደ ሓቀኛ መኻሪ ክነዳምፆ እንድሕር ክኢልና መንፈስ ቅዱስ እዩ ነዚ ሓዩ ጎይታና ኢየሱስ ክርስቶስ እንታይ ይብሎም ንሐዋርያቱ ኣብ ምዕራፍ 14 ዮሐንስ ወንጌል 26 እቱ ኣብ ብስመይ ዝሰዶ መጸናንዒ መንፈስ ንሱ ኩሉ ክምህረኩም ነቱ ኣነ ዝነገርኩኩም ኩሉ ከዘኻኽረኩም እዩ ይብል ስለዚ መንፈስ ቅዱስ መኻሪ ተኸተልቲ ክርስቶስ እዩ መጸናንዒ እውን እዩ ልክዕ ከምቱ ኣብ ቀዳሞት ክርስቲያን ብዙሕ ስደትን መከራ ይገጥሞም ነይሩ ብጽንዓት መንፈስ ቅዱስ እዮም ዝሓልፍዎ ንሕና እውን ምናልባት ሎሚ ስደት ኣይሃሉ እምበር ክንዲ ስደት ፈታኒ ዝኾኑ ብዙሕ ነገራት ክህልው እዮም ኣብ ዕለታዊ ጉዕዞና ኣብዚ ግዜ እዙይ መንፈስ ቅዱስ የጽንዐና የበራትዐና ሓይሊ ይህበና ኩሉ መንፈሳዊ ሓይሊ ብኡ ብመንፈስ ቅዱስ ኢና
نركب فتناتات ون نحلف بحيل منفس قدوس بصنعته إيه مصنعنعت راح زيكونس منفس قدوس من صحيبني بفلا بسرعة أملكو أقداسية من صحين مصنعين من صحي مالت منفس قدوس حيوتنا بحاتيات كركسن كله بحاتيات كدكمن كله كنودقن كلنا كافتو ويدقتنا كافتو مرخص حاتيات ينصحنا يحدثنا كم تقدس داويد أم مزمور 51 قصر 10 او قويتا نصح لك بفتقر اللي عاب وشتي خعا صنع منفس حدث اللي كم زبل كاودقتنا كمن اللعن تحدثنا بزت حدث هيوت كريستياناوي قعزنا خمن نقصل سلاز قبرنا من صحينا وني بعال براغليتوس ليدت بيتا كريستيان تبهيلو يصوع لمات ازوي خعا حق ايو نمنتاي ابزو علتو زوي منفس قدوس ابصر حزيون ابلع حواريات وريدو حواريات سدت فريحهم تحابيهم يصليون نيو منفس قدوس ابلع لهم مسورده حدش حيلي رخيبهم كم بيتانا يسوع كريستوس كم زهبهم تسفى فرحات قريفوهم صنعات رخيبهم بدفرت أما أخل حزبي وصيهم بزي منهم فرحات مسكرنة وانقل جميلة من أنت زوي ناي بيتانا يسوع كريستوس ناي دحنة تلقو بيفا ناب حواريات تمحلاليف أفتعلت تيا ويتانا يسوع كريستوس نام سماء حريقو نسو أمدراوي هيوتو زغبر زنبرة ناي دحنت تلقو أب حوارياتو أم حلاليفوي كمتو أب نايز الآخر أنا بن الإخكم اللقو ناب كل عالم كدو وانقل سبكو إلو ومنير أبزع لتزيا علاوي بزخونة من قدي تلقو دحنت كابويتانا يسوع كريستوس بيفا ناب حواريات تمحلاليف مسوزوي وقعاوي مجمار تلقو دحنت نايلومي بيات كريستيان عملا عالم ناي قويتانا يسوع كريستوس ناي حواريات ناي دحنت تلقو تبس زلا بيات كريستيان سلازي تجمرت براغليطوس ويقعا بعال براغليطوس لدت بيات كريستيان تبحلا تصوع مالتي أبزع علة زي زتفل عليه ملكة ون ترئيومي في الليل نفس حوي كموقع خلقت ملكتات إذا ملكتات زياتهم بحدا خنريو من كلنا بقدامنت ملكوتاوي حيلي قبل أحد الزمان حيلي سلزخونه ملكوتاوي حيلي يملكت من صح أمان ينوون يملكت بتحيلتوي يوم أمانيان زناسكم حزبون إن نصح سالساي درجة قعان أزوم ملكتات زياتهم عالم لخاوي تلقون كاثوليكاوي بيت كريستيان يوم زملكت بحدث من ريون كلنا نفاس أم صحف قدوس حيوات ذهب تنفاس أملاخي زملكت أفترت إغزيابيهر أملاخ أفتوريز فترت كالاي محراف قطر شوعات تقليسو خمزلو إغزيابيهر أملاخ كامرت حمد وسيدو نود سب فتيرو بس فترو كابا فينجاو هيوز ذهب تنفاس وف بلل سبقعا هيوز زلو قنه كم زبل
እቱ ነፋስ ናይ እግዚአብሔር ንፍጥረት ሕያው ዝገብር ትንፋስ ከም ዝኾነ እዩ ዘረድ ኣብ በዓል ጰራቅሊጦስ እውን ዝመፀ ብርቱዕ ነፋስ ቅድስ ቤተ ክርስቲያን ከም እትውለድ ገይሩ እዙይ ከዓ ኣማንያን ሓድሽ ህይወት ከም ዝተቐበሉን ሕዚ እውን ብሓይሊ መንፈስ ቅዱስ ሓድሽ ህይወት ከም እንቅበል እዩ ሓዊ ናይ ምንጻሕ ምልክት እዩ ናይ ምንጻሕ ምልክት ጥራሕ ዘይኮነ ከዓ ኣብ መጽሓፍ ቅዱስ ሓዊ ህልውና ኣምላኽ ወይ ከዓ ግልፀት ኣምላኽ የመልክት እዙይ ንኣብነት ኣብ ምድረ በዳ ኮሬብ እግዚአብሔር ኣብ ዘጸአት 2:3 ቁጥሪ 2 ንሙሴ ክርአ እንከሎ ኣብ ዝነድድ ቆጥቋጥ ኮይኑ ሙሴ እናበለ ፀውዖ ኣብኡ ብመልክዕ ሓዊ እዩ ተገሊጹሉ ስለዚ ግልፀት እግዚአብሔር እውን ወይ ከዓ ህልውና እግዚአብሔር እውን የመልክት ሓዊ ከምቱ ዓንተቦ ዝጠቀስክዎ ናይ ምንጻሕ ሓይሊ ኣለዎ ካብ ኩሉ ርስሓት ዝኾነ ነገር የነጽሕ ሓዊ ስለዚ እዙይ ዘነጽሕ ዝሐድስ ሓይሊ ምልክት እዩ ኣብ ጽርሐ ጽዮን እውን ኣብ ሕድሕድ ቶም ኣብ ኣዳራሽ ዝነበሩ ኣብ ልዕሊኦም ከም ልሳን ኮይኑ ክዓልብ እንከሎ ነንሕድሕዶም ኣጽርዩ ኣንጽሑ ኣሐዲሱ ሓድሽ ሓይሊ ከም ዝሃቦም እዩ ዘመልክት እቱ ልሳን ከዓ ኣብ ሕድሕዶም ክዓርፍ እንከሎ ኩሉ ኣማናይ መንፈስ ቅዱስ ክቅበል ከም ዝኽእል ክቅበል ከም ዘለዎ እውን የመልክት እቱ ሳልሳይ ምልክት ብዝተፈላለዩ ቋንቋታት ምዝራብ እዩ ቋንቋታት ምዝራብ ጎይታና ኢየሱስ ክርስቶስ ንሐዋርያቱ ናብ ኩሉ ዓለም ክዱ ንብዘሎ ፍጥረት ከዓ ወንጌል ስበኹ ኢልዎም ነይሩ ኣብ ወንጌል ማርቆስ መበል 16 ምዕራፍ ኣብ ቁጥሪ 15 ስለዚ ብቋንቋታት ምዝራብ ተልእኮ ቤተ ክርስቲያን ስብከተ ወንጌል ንመላእ ዓለም ከም ዝኾነ እውን የመልክት እዩ ብኻልእ ኣዘራርባ ኩሉ ኣማናይ ከከም ዓቅሙ ከከም ደረጃኡ ከከም ሓላፍነቱ ወንጌል ናይ ምስባክ ግዴታ ከም ዘለዎ መንእሰይ ይኹን ዓብይ ይኹን ካህን ይኹን ካህን ኩሉ ክርስቲያን ግዴታና ከምቱ ኣብ ምስጢረ ሜሮን ዝተቀበልናዮ ናይ ስብከተ ወንጌል ግዴታ ወይ ከዓ ኣብ ናይ ጎይታና ኢየሱስ ክርስቶስ ኣብ ሰለስቲኦም ስልጣናት ናይ ምስታፍ ዕድል ብምርካብና ወንጌል ናይ ምስባክ ሓላፍነት ከም ዘሎና እዩ ኣባ መንፈስ ቅዱስ ኣብ ምስጢረ ስላሴ እንታይ ዓይነት ቦታ ኣለዎ ከምኡኻ ኣብ ፍጥረት ዓለም ኣስተዋፅኦ ኣለዎ ዶ ካብ ኣብን ወልድን ዝተሰረፀ ክንብል ከለና ከመይ ማለት እዩ መንፈስ ቅዱስ ኣብ ቅዱስ ስላሴ ዘለዎ ቦታ ካብ ካልኦት ኣካላት ዝተፈለየ ኣይኮነን መንፈስ ቅዱስ ናይ ቅዱስ ስላሴ ሳልሳይ ኣካል እዩ ምስ ኣብን ወልድን ብመለኮታውነቱ ብዘላለማውነቱ ማዕረ እዩ መንፈስ ቅዱስ ኣብ ታሪክ ድሕነት ኣብ ፍጥረት ዓለም ከምቱ ዘለዓለም ዝነበረ ሕዚ እውን ከም ዘሎ ነይሩ ዓንተቦ ንጠቅስ እንከሎና ንፍጥረት ሕያው ዝገብር ትንፋስ ኣምላኽ እዩ ኢልና ኣብ መጀመርታ መጽሓፍ ኦሪት እውን መጀመርያ እግዚአብሔር ዓለም ክፈጥር እንከሎ መንፈስ
ኣብ ልዕሊ ማያት ዝንቢ ነይሩ ይብል። ስለዚ ኣብ ብሉይ ኪዳን ብግልፂ ኣብን ወልድን ተባሂሉ ወይ ከዓ ቅድስት ሥላሴ ተባሂሉ ኣይገለጽ እምበር እቱ ህልውናኡ ኩሉ ግዜ ካብ ጥንቲ ነይሩ። ስለዚ መንፈስ ቅዱስ ምስ ቅድስት ሥላሴ ማዕረ ህልውና፣ ማዕረ መለኮታውነት፣ ማዕረ ስልጣን ኣለዎ። ቦታኡ ንሕና ንኣብነት ኣብ ጸሎተ ሃይማኖት ግልጽ እዩ። ምስ ኣብን ምስ ወልድን ነመስግኖን ንባርኩን ኣብ ጸሎተ ሃይማኖት በአፍ ነቢያን ንዝተናገረ ምስ ኣብን ምስ ወልድን ነመስግኖን ንባርኩን ንብል። ኣብ ምስጢረ ሥላሴ እውን ትምህርቲ ክርስቶስ ክንመሃር ከለና ኣብ ምስጢረ ሥላሴ ኣብ ኣምላኽ ድዩ፣ ወልድ ኣምላኽ ድዩ፣ መንፈስ ቅዱስ ኣምላኽ ድዩ ኢልና ንሓትት። እዙይ ማለት ስልጣኖም ሓደ፣ መለኮቶም ሓደ፣ ፍቃዶም ሓደ ኢልና ከዓ ክንምልስ ንከሎ እዙይ ማለት መንፈስ ቅዱስ ምስ ኣብን ምስ ወልድን ካብ ጥንቲ ክሻዕ ዘለዓለም ሓድነቱ ማዕርነቱ ትኽክል ዝተፈለየ ቦታ የብሉ። ኣብ ስራሕ ድሕነት ናይ ባዕሎም ተልኢኾ ኣለዎም። ኣብ ናይ ኩሉ ድሕነት ፍልፍል እዩ። ወልድ ከዓ ነቱ ዘይርአ ኣምላክ ግልፀቱ እዩ። ኣብ መልእኽቲ ዕብራውያን ምዕራፍ 1:2 ከም እንብል ቀደም ነቦታትና ብዝተፈላለየ መንገዲ ተዛረቦም እግዚአብሔር ኣብ መወዳእታ ንኣና በቲ ሓደ ወዱ ተዛረበና ንባዕሉ ገሊጹልና ንብል። ጎይታና ኢየሱስ ክርስቶስ እውን ካብቶም ሐዋርያቱ ሓደ ክሓቶም ከሎ ኣብ ወንጌል ዮሐንስ ምዕራፍ 14:9 እቱ ንኣይ ዝረአየ ነቦ ረአየ። ስለዚ ትወዱ ግልፀት ኣቦ እዩ ስጋ ለቢሱ ኣብ መንጎና ስለ ዝሓደረ። መንፈስ ቅዱስ ከዓ ኣብ ውሽጢ ኣማንያን ዝሓድርን ኣማንያን ዝመርሕን ዘይርአ መለኮታዊ ሓይሊ እዩ። ከም ፍቕሪ ኣቦን ወዱን ኮይኑ ከዓ ይግለጽ። ካብ ኣብን ወልድን ዝሰረጸ ንብል ኣብ ምስራቃዊት ቤተ ክርስቲያን ካብ ኣብ ዝሰረጸ ንብል፣ ኣብ ምዕራባዊት ወይ ከዓ ላቲናዊት ቤተ ክርስቲያን ካብ ወልድ ዝብል ንውስኸል። እዙይ ግን ኣብ ስልጣን ይኹን ኣብ ዘላለማዊነት ይኹን ኣብ ተልእኮ መንፈስ ቅዱስ ዘምጽኦ ለውጢ የብሉ። መንፈስ ቅዱስ ከም ሳልሳ ኣካል ቅድስት ሥላሴ ካብ ኣብ ይስረጽ ካብ ወልድ ይስረጽ ማዕረ እዩ። ኣብ ተልእኮኡ ኣብ ህልውናኡ ኣብ መለኮታውነቱ ዘምጽኦ ለውጢ የብሉ። እዙይ ቴዎሎግያዊ ኣገላልጻ ክኸውን ይከኣል። ከምኡ እውን እዩ ካብ ኣብ ዝሰረጸ ክበሃል እንከሎ መንፈስ ቅዱስ ምስ ኣብን ምስ ወልድን ዘለዎ ዘላለማዊ ሓድነትን መለኮታውነትን እውን ዝገልጽ ቃል እዩ። እዙይ ካብ ኣብን ወልድን ሰሪጹ ክንብል እንከሎና ከዓ ኣብቶ ወንጌል ዮሐንስ ንኣብነት ኣብ ምዕራፍ 15:26 ኣብ ክልእኸልኩም እዩ ይብል። ካብ ብኣብ ከም ዝለኣኽ ይሕብር። ኣብ ዮሐንስ ወንጌል 20:22 ከዓ
ጎይታነ ኢየሱስ ክርስቶስ ካብ ሙታን ክትንስእ እንከሎ መጀመርያ ምስ ሐዋርያቱ ምስ ተራኸበ ኦፍ ኢሉሎም መንፈስ ቅዱስ ተቐበሉ ኢሉዎ። ስለዚ መንፈስ ቅዱስ ናይ ትንሣኤ ሓድሽ ህያብ ገይሩ ንሐዋርያቱ ዝህብ። ስለዚ እዚ ኣባሃህላ ዘይገድስ ግን መንፈስ ቅዱስ ቦታው ቅድስት ሥላሴ ኩሉ ግዜ ሓንቲ እያ። ካብ አብን ወልድን ዝሰረፀ ክበሃል እንከሎ ከዓ ብሓደ ወገን ኣብ መንጎ ቅድስት ሥላሴ ዘሎ ዘጣምሮም ሓደ ዝገብሮም ናይ ፍቅሪ መግለፂ ኮይኑ ስለ ዝረአ እዩ መንፈስ ቅዱስ። ስለዚ መንፈስ ቅዱስ ካብ አብ ሰሪፁ ካብ ወልድ እውን እዙይ ኣብ ህልውናኡ ኣብ መለኮታውነቱ ኣብ ማዕርነቱ ለውጢ ዝፈጥር ኣይኮነን። أبا كاثوليكاويت ቤተክርስቲያን ብዛዕባ 7 ውህበት መንፈስ ቅዱስ ትምህር እዞም ውህበታት እዚኦም እንታይ ንሓደ ክርስቲያን ኣብ ህይወቱስ ብኸመይ ክሕግዝ ይኽእሉ? ኣመንጎ ውህበት መንፈስ ቅዱስ ፍረታት መንፈስ ቅዱስ እንታይ ዓይነት ፍለጥ ያለው? መንፈስ ቅዱስ ከምቱ ዝበልናዮ ኣብ ውሽጥና ዝሓድር ንኣና ዝመርሕ ንኣና ዝመክር ንኣና ዝጣበቅ ህያብ አምላክ ውህበታት መንፈስ ቅዱስ መሰረቱ ካብ ትንቢት ኢሳያስ ትንቢት ኢሳያስ ምዕራፍ 11 ካብ ቁጥር 1 ክሳብ 2 እዩ ተጠቂሱ ዘሎ። ካቶሊካዊት ቤተ ክርስቲያን እውን ብግልጽ ኣቕሚጣቶም ኣላ ኣብ ትውፊታ እዞም 7 ውህበታት ኣብ ህይወትና ብኸመይ እዮም ዝሰርሑ ዝብል መለኮታዊ ህያባት እዩ። ንሕና ንፈጥሮም ኣይኮኑን። ኣብ ግዜ ፀገም ኣብ ግዜ መከራ ኣብ ዝኾነ ግዜ ነገራት ካብ ዓቕምና ንላዕሊ ክኾኑ እንከሎ ናይ ኣእምሮ ብልጭታ ዝህቡና ናብ ትክክለኛ መንገዲ ክንምራሕ ምእንታን ናይ እግዚአብሔር ቃል ናይ መንፈስ ቅዱስ ድምጽ ንምስማዕ ዓይኒ ልቦናና ዝኸፍቱልና ንድላይን ፍቃድን ኣምላኽ ድልዋት ክንኸውን ሓይሊ ዝህቡና ህያባት ሕድሕድ 7 ህያብ ናናይ ባዕሉ ስራሕ ኣለዎ ኣብ ህይወትና። ስለዚ ብሓፂሩ እዚኣቶም ብሰብኣዊ ፃዕሪን ነፍርዮም ዘይኮነስ መንፈስ ቅዱስ ከምቱ ድላዩ ኣብ ዘድልየሉ ሰዓት ኣብ ህይወትና ዘስርጾም ኣብ ህይወትና ከምዝኣቱ ዝገብር መለኮታዊ ሓይላት እዩ። ካቶሊካዊት ቤተ ክርስቲያን እውን ብዛዕባ እዚ ክትዛረብ እንከላ ሞራላዊ ህይወት ክርስቲያን ብቱ ናይ መንፈስ ቅዱስ ህያባት ይድገፍ ትብል ኣብ መዝገበ ሃይማኖት 1830 ስለዚ እዞም ህያባት እዚኣቶም መንፈሳዊ ህይወትና ሞራላዊ ህይወትና ዝድግፉ ህይወትና ከምቱ ድላይን ፍቃድን ኣምላክ ናፍቱ ሓቀኛ መንፈት ንኽምራሕ ዝገብሩ መለኮታውያን ህያባት ፍሬታት መንፈስ ቅዱስ እውን ኣብ ገላትያ 5 ቁጥር 22-23 እዩ ተዘርዚሩ ዘሎ። እዞም ህያባት እዚኣቶም ፍሬታት ኢና ንብሎ ይቅርታ እዞም ፍሬታት መንፈስ ቅዱስ እዚኣቶም ፍረ ሃብታት መንፈስ ቅዱስ እዩ። ኣብ ህይወትና መንፈስ ቅዱስ ብቶም 7 ህያባት ገይሩ ዘፍርዮም እዩ። ንኣብነት ናይ ሓንቲ ኦም ሱር ንሕሰብ እቲ ሱር ህያባት እዮም ናይ ህይወትና ሱር ቅርንጫፋት ናይ ኦም ከዓ ከምቱ ፍሬታት መንፈስ ቅዱስ እዩ። ስለዚ መንፈስ ቅዱስ ብህያባቱ ኣብ ውሽጥና ክሰርሕ እንከሎ ንሕና እውን ከምቱ ድላይ መንፈስ ቅዱስ ህይወትና ክንመርሕ እንከሎና ብመንፈስ ቅዱስ ክንነብር እንከሎና ህይወትና እዞም ፍሬታት እዚኣቶም ይፈሪ
أبا مستر ميرون مس بعل برأيتوس كتاعية متأثر يزلو حدا من مستر ميرون قبل هون أنت عن الزجاجات يجوز خلو كمان ما بس كل سبب قداسي خلوت مسترات ونزلو ترى أنت عينتي أو نتون إبيكسيس ميرون كم حدا مصنعي إمنت إنا نبر مكنياتو أبر عديتوس عبر الحواريات منفس قدوس مسورده زي نبرم ناي إمنت صنعات رخيبه أمينو من يرب كريستوس جين صنعات هاي نبرم نجنا سلازوي نحنا وين أم مسترات مكات زتقبلنا يو إمنت أم مسترميرون بزبلة كم زبرت حدا مسكرنات كريستوس نمهاب إن رقبو صنعات مسأوقع كم تبغى أنت بوز جلسنا يو وينجر نايس مسبق حلا في النزة جبتنا ميروني أب وينجر أب سبكة وينجر كم تبغى أماناي كم أماناي كاهن كم كاهن أب سبكة وينجر نخساتف حلافنت نركب حلافنت مركب ترح زي كونس سبكة وينجر كمتو قديتنا خنفصمو حيل صنعتين زهبنا ميرون مالت حاصيرو أب صار حاصيون أب الحواريات زوارده منفس قدوس لومون بكلهم مستراتين بفلاك عب ميرون أب العلي أمانيان مفساس يغسل مالتي منفس قدوس أب سرعات عملخو أب قداسي يكون أب كل مسترات كنبل ينكرلونا أبزوي بوتاو كم تقدمنا زجلسنا نايبين بوتايبل كل جزء مسابن مسولدني كل مسترات كفصة من كله بسم آبن ولدن منفس قدوسن يوم فصة إجزابيهر نخلت أم يلقهم نابن نولدن منفس قدوسن كلت أم بحدا يسر سلازوي أب قدس سلاسي زتفل يسرح زلوه أكال يلن حدا بحدا يصوع حدا بحدا يصوع زوي كم أجلالز أو أنقاي جن سرحهم كم تو ملوكتهم حدا فقادهم حدا دلهم حدا زبلنا سرحهم من حدا أم مسترات أب قداسينا نعبنت كم جمرتا أحادو جميرنا كشام موداتا سلست يومي توانيان سلست يومي أب حد صلوت كنجمرين كلونا بسم آبن وردين منفس قدوس نو كنود إن كلونا خعان سبحاتنا آبن نوردين منفس قدوس إلنا نود سلازوي عجيب فلانيو أفتها عم ملوات منفس قدوس تا ملوات النبلا هبستن وينن نفسجان دمن زغير أب سرعاتنا زو هيدت زو كيد زوي ناي ملوات كيدي أبو تجمير أبو زود أيقونه كافتا مجمرتا قداسي كشام موت مجرشتا ناي هبستن وينن بفلاي أفتو سرعات أكوتيت مسأتونا ولا بكلمة ون برواكية تتلو بحذرو قداسي بملوءة ناي سجان دمن هبستن وينن ناب سجان دمن كريستوس ناي ملوات كيدي تاي بيكلاسس النبلا ملوات تزل على ترز بصحلو ساعتي أبو برجس منفس قدوس يصوع جو ناب منفس قدوس كلئخ كسدد سجان دمن قويتانا يس كجبرو عبد العزو هبستن وينن منفس قدوس كسدد نبلو جن النبيين يسرح مالته أبو من سلست يوم تتقيسون
كل عينت صلوتون خمو صلوتنا أب صلوتنا سلستيون زي صبحلو وصلت يلا سلازوي أبام لقونا يكون أب أفس أسماء مسترات قدس سلاسي تفلال يوم يصوم بحد يوم صومعو بحد يوم صار أب نايد حنا تسرح يونخم أما أوز ناي زمنا وعالم دمز منفس قدوس كالوت دمزታት ማለት ነው ካብ ካልኦት ጫውጫውታት ወይ ከዓ ካብ ምስ ኣምሮና ዘሎ ድምፂ ብኸመይና ክንለሊ ንኽእል ክንፈል ንኽእል ከመይ ጌርና ኢና ክንገዛእ ርእስና ምስ መንፈስ ቅዱስ ንኽንጓዓዝ ማሕዘና ንምግባር እንታይ ዓይነት ጸሎት ክንጽልይ ይግባእ እዚ ድምፂ መንፈስ ቅዱስ ካብ ካልኦት ድምፅታት ንምፍላይ ኣብ ውሽጥና حديرو زلو منفس قدوس أوشتنا أجزلو دمسو بنا أوشتنا أجزلو منفس قدوس أبهوا وي أبزخونه بوتاكن اللي شو يكون نازقبا منفس قدوس أوشتنا أينا خن اللي شو زقبا ممكنياتو نحنا عب مسترات مكات جميرنا محضر منفس قدوس ويناي ناتو محضر نحنا سلازوي أبانا حديرو إيه سلازوي مجمريا مرمرا دمصتات وزوي بفلاي نا قدوس إغناطيوس لايولا دمصتات ناي مليلاي تمهرتن لممدنا سلازوي دمصتات مليلاي انتاي دمص سلازلو مجمريا دمص منفس قدوس الله ويقع دمصي ناي እግዚአብሔር كل ጊዜ ዝጽውዓና ውሽጥና ኮይኑ ዘየቋርጽ ድምጽ ካልኣይ ከዓ ናቱ ተቐራኒ ዝኾነ ድምጽ ዲያብሎስ ሳልሳይ ከዓ ናይ ደጋዊ ዓለም ድምጽ ራብዓይ ከዓ ናይ ባዕልትና ንሕና ውሽጥና ንፈጥሮም ዝተፈላለዩ ሓሳባት ማለት ድምጽታት ኣሎ እዞም ኣርባዕተ ዓይነት ድምጽታት مليلا يقداسي أجناي دمس يزسمع زلهم سلازوي كابزي آتون دمس منفس قدوس خميلنا إنا مليلا ينفعل كميلنا خنا لليو انت عينة دمس إيو أجناي عوشتنا حشوكتا منفس قدوس نسمعنك ندحير خلينا بخمينا نلاليو دمس እግዚአብሔር ወይ ከዓ ድምጽ መንፈስ ቅዱስ ሁሉ ጊዜ ንውሽጥና ሰላም ይዩዝፍ ቅሳነት ውስጢ ናይ ሕልና ዕረፍቲ ይዩዝህበና ከዓ ዘበራትዕ ድምጽ ከም ትስራሕ ኣብ እምነትና ይኹን ኣብ ህይወትና ዘበራትዕ ዘጸናንዕ ሓይሊ ዝህብ ድምጽ እዞም ስምዕታት እዚኣቶም ኣብ ውሽጥና نسمع ندحر خوينا منفس قدوس يزاربنا لهم بزعمنا إمنتك نحسب نكلنا نصنعنا عند حر خوينا بزعب حياتنا أستنتينا እግዚአብሔር ለምንና ጸሎትና ገበርና نصنعنا عند حر خوينا ናይ መንፈስ ቅዱስ ድምጽ ንሰምዕ ኣብ ውሳኔታትና ከምቱ ድላ አምላክ ዙይና አምላክ ድላ ይልና ኣብ እምነትና ንጸንዕ እንድሕር ኮይና እዞም ጽንናዕ ዙይ እዞ ስምዕት ዙይ ናቱ ድምጽ እዩ ማለት ብናቱ ተቐራኒ ከዓ ናይ ዲያብሎስ ድምጽ ብዛዕባ እምነትና ክንሓስብ እንከለና ክንንሳሕ ክንደሊ እንከለና ክንጽሊ መንፈሳዊ ተጋድሎ ክንገብር እንከለና ቅድስና መንገዲ ቅድስና ክንኽተል ክንሓስብ እንከለና ኣብዚያታት ውሳኔ ምግባር ክሰኣነና እንከሎ ወይ ከዓ ንድህል ናይ ምድሃል ስምዕት ይስምዓና እንድሕር ሃልዩ እዙይ ብርግጽ ናይ መን ድምፂ ክኸውን ኣለዎ ናይ ዲያብሎስ ድምፂ ምክንያቱ ንሱ ኣብ እግዚአብሔር ከይነኣምን እዩ ሰና ዘይቃለስ እምነትና ክዘሓሓል እዩ ስለዚ ዛሕሊ መንፈሳውነት ድርቀት ጸሎት ናይ እምነት ምዝሕሓል يرخبلو إيه وأزوي معرن ديو أبغى زاي خوين أنت صلي أنت هاي صقم اللو
ንምንታይ ኣነ ንስሓ ኣብ ካህን ኸይደ ምስጢረይ ዝዛረብ ኣብ ብቐጥታ ምስ ኣምላኸይ ንምንታይ ዘይውድቑ እዞም ስምዒታት እዚኣቶም ይስምዑና እንድሕር ሃልዮም እዞይ ብግዴታ ናይ ዲያብሎስ ድምፂ ስለ ዝኾነ ምውጋድ እዩ ዋና ዘድልዮ ናይ ዓለም ድምፂ ከዓ ብኸመይ ኢና ንፈልጦ ልብና ብዝበለፀ ምስ ዓለማዊ ነገራት ዝጣበቕ እንድሕር ኮይኑ ሓረርታና ናብ ገንዘብ ናብ ሃብቲ ናብ ስልጣን ናብ ፖለቲካ ከምኡታት እንድሕር ኮይኑ ናትና ዝንባልየ ዝዛረበና ዘሎ ዓለም እዩ እዙይ ናይ ዓለም ድምፂ እዩ ስለዚ ከምዚ እንድሕር ኮይኑ እዚ ድምፅታት ንሰምዕ እንድሕር ኮይኑና ከዓ ምውጋድ ንሱ ኣብ ውሽጥና ንሕና ባዓልትና ንፈጥሮ ድምፂ ከዓ ክነለሊ ንኽእል ንኣብነት ካብ ደረጃ ዝሓለፈ ዓርሲ ተኣማንነት በቃ ነዙይ ባዕለይ እየ ዝኽእሉ ባዕለይ እየ ዝፈልጦ ንሂወተይ ባዕለይ እየ ዝውስነሉ ዝብሉ ኣጉል ዝኾኑ ዓርሲ እምነታት ይስምዐና እንድሕር ኮይኑ እዙይ ናትና ድምፂ ስለ ዝኾነ ብግዜኡ ክስተኻኸል ኣለዎ ክውገድ ዘይኮነስ ክእረም ክስተኻኸል ኣለዎ ስለዚ ኣብ ድምፅታት ሰለስተ ነገር የድልየና ምቕባል ምውጋድ ምስትኽኻል ናይ እግዚአብሔር ድምፂ ናይ መንፈስ ቅዱስ ድምፂ እንድሕር ኮይኑ ምቕባል ናይ ዲያብሎስ ድምፂ እንድሕር ኮይኑ ምውጋድ ናይ ዓለም ድምፂ እንድሕር ኮይኑ እውን ምውጋድ ናይ ባዕልትና ድምፂ እንድሕር ኮይኑ ከዓ ምስትኽኻል እዞም ድምፅታት እዚኣቶም ከምዚ ገይርና ክነልዕሊ እንታይ የድልየና እንድሕር ኢልና ጽምዋን ኣስተንትኖን የድልየና ድምፂ መንፈስ ቅዱስ ብጣዕሚ ትሑት ግን ብጣዕሚ ጥዑም ድምፂ እዩ እግዚአብሔር ብዘፈራርሕ ድምፅታት ከዛረበና ይደል ቀስ ሲሉ ንመንፈስካ ዘረጋግእ ድምፂ ንኣብነት ሓደ ሰብ ህዚ ኣነ ንኣኺ ብጣዕሚ ብሓያል ድምፂ እንተተዛሪበክ ትድንግፅ ዝብለክ ዘለኹ እውን ኣይርድአክ ስለዚ መንፈስ ቅዱስ ምሳና ክዛረብ ዝደሊ ብጣዕሚ ትሑት ብዝኾነ ድምፂ ብሕሹክታ ንምንታይ ብሓይሊ ክዛረበና ኣይግደድን ብሓይሊ ትዛረብ ወይ ምስ ተቆጣዕካ ወይ ሰብ ኣብ ርሑቕ እንድሕር ኮይኑ እዩ ንሱ ግን ኣብ ውሽጥና ኮይኑ ስለ ዝዛረበና ኣየድልዮን ዓዊሉ ክዛረብ ቀስ ኢሉ ኣብ ሕሊናና እዩ ዝዛረበና ናብ እንሰምዕ ከዓ ብግዙፍ እዝኒ ዘይኮነስ ብናይ ልቢ እዝኒ ስለዚ ናይ ልቢ እዝኒ ክንኸፍት ክንኽእል ኣለና ስለዚ ምስኦን ንራኸብ ምስኦን ንዋሳ ኣብ ጽምዋ ኣብ ኣስተንትኖ እዩ ጽምዋን ኣስተንትኖ ከመይ ገይርና ንገብር ብቐዳምነት ምስ ቃል ኣምላኽ ምጽላይ ኣብ ልዕሊ መጽሓፍ ቅዱስ ምጽላይ ካልኣይ ከዓ ስግደት ቅዱስ ቁርባን ኣብ ቅድሚ ቅዱስ ቁርባን ምስትንታን ሳልሳይ ንበይንኻ ኮይንካ ምርመራ ሕሊና ግቡእ ንስሓ ምግባር እዚ እንድሕር ገይርና ኢና ናይ መንፈስ ቅዱስ ድምፂ ክስምዐና ዝኽእል ዕለታዊ ርክብ ምስ መንፈስ ቅዱስ ወይ መንፈስ ቅዱስ ዕለታዊ ማሓዛ ምግባር ኣነ ዕለታዊ ርክብ ምስ መንፈስ ቅዱስ ይለየለኹ ምናልባት ማሓዛ ዝብል ቃል ሞር ዓለማዊ ቃል ስለዝኾነ መንፈስ ቅዱስ ኣይምጥኖን ይኸውን ኢለ ዕለታዊ ርክብ ምስ መንፈስ ቅዱስ ዕለታዊ ርክብ ዕለታዊ ማሓዛ ክንገብሮ ከመይ ኢልና ንኽእል እንታይ ዓይነት ጸሎት ምጽላይ ይግብአና ዝብል ብቀዳምነት ከምቲ ቅዱስ ጳውሎስ ኣብ መልእኽቲ ገላትያ ምዕራፍ 5 ቁጽሪ 25 እንታይ ይብል ብመንፈስ ሕይወት ዝረኸብና እንተደኣ ኮይንና ብመንፈስ ንንበር ይብል ስለዚ ዕለታዊ ርክብ ምስ መንፈስ ቅዱስ ክህልወና እንድሕር ኮይኑ ብመንፈስ ሕይወትና ክንመርሕ ማሕደሩ ከም ዝኾንና ምፍላጥ ናቱ ድምፂ ክነዳምፅ
ክንፈልጥ ከምቱ ድላይ ህይወትና ክንመርሕ ክንፍትን እዩ ዘድልይ ኣየናይ ጸሎት ክንብል እንከሎና ዓይነት ጸሎት ዘይገድስ ዝተፈለየ ጸሎት መንፈስ ቅዱስ ክንጸልይ ግድ ኣይኮነን ኩሉ ጸሎት ክንጸልይ ንኽእል ምስኡ ክንራኸብ ንምንታይ እቲ ኩሉ ጸሎት ዝመርሕ ንሱ እዩ ስለዚ ዕለታዊ ምሕዝነት መንፈስ ቅዱስ ክህልወና እንድሕር ኮይኑ ናይ ጸሎት ሰባት ምዃን ብቐዳምነት ናይ ጸሎት ናይ ኣስተንትኖ ሰባት ምዃን ምስጢራት ምዝውታር ብፍላይ ንስሓን ቁርባን ህይወትና ክነጽሕ ኣለዎ ምክንያቱ ማሕደሩ ስለ ዝኾነ እታ ማሕደሩ ከየንጻሕና ብውሽጢ ብደገ ናይ ዝጸለየና ምስኡ ክንራኸብ ኣይንኽእል ቅዱስ ጳውሎስ እዚ እውን ደጊሙ ኣብ ቀዳማይት ቆሮንጦስ ምዕራፍ 6 ቁጽሪ 9 እንታይ ይብል ሰብነትኩም ቤተ መቕደስ ናይቱ ካብ ኣምላኽ ዝተቐበልኩምዎ ኣብ ውሽጥኩም ዘሎ መንፈስ ቅዱስ ከም ዝኾነ ኣይትፈልጡን ዲኹም ይብል ስለዚ ንሕና ህይወትና ነፍስና ስጋና ማሕደር መንፈስ ቅዱስ ብመንፈስ ቅዱስ ዝተቀደሰ ብመንፈስ ቅዱስ ዝጸረየ ዝተሐደሰ ብስጋን ደምን ክርስቶስ ዝቕለብ ህይወት ስለ ዝኾነ ብንጽሕና ክንሕልዎ እዩ ዋና ዘደሊ ምስ መንፈስ ቅዱስ ዕለታዊ ምሕዝነት ክንፈጥር እንድሕር ኮይና ብዙሕ ጊዜ ኣብ ካቶሊካዊት ቤተክርስቲያን ካሪዝማቲክ ምንቅስቃስ በሰፊሑ ይረአ እዚ ከዓ ኣብ ቤተክርስቲያን ነዚ ፍሉይ ምንቅስቃስን መንፈስ ቅዱስን ብኸመይ ትርእዮ ኣብ ሰበኻናኸ ብኸመይ ክትግበር ይኽእል ካሪዝማቲክ ምንቅስቃስ ካብ ነዊሕ ግዜ ኣሎ እዩ ካቶሊካዊት ቤተክርስቲያን ኣሎ ካቶሊካዊት ቤተክርስቲያን ግን ነዞ ምንቅስቃስ እዙይ ከም ሓደ ፍሉይ ኣምልኾ መንፈስ ቅዱስ ወይ ከዓ ከም ሓደ ፍሉይ ምንቅስቃስ ገይራ ኣይኮነን እትርእዮ እዚ ምንቅስቃስ እዙይ ከም ሓደ ኣካል ስብከተ ወንጌል ቤተክርስቲያን ከም ሓደ ኣካል መንፈሳዊ ምንቅስቃስ ቤተክርስቲያን ከም ሓደ ሐዋርያዊ ስራሕ ቤተክርስቲያን ገይራ እያ እምበር እትርእዮ ከም ሓደ ባዕሉ ዝውንን ከም ሓደ ፍሉይ ዝኾነ መደብ ከም ሓደ ፍሉይ ዓይነት ምንቅስቃስ ገይራ ኣይትርእዮም ስለዚ መጀመርያ ክጽንዕ ኣሎ እዚ ምንቅስቃስ ካብ ምንታይ ዝተልዓለ እዩ ክንቀሳቀስ ከሎ ዕላምኡ እንታይ እዩ እቶም ዘንቀሳቀስዎ ወይ ከዓ ክንቀሳቀሱ ዝደልዩ ሰባት እንታይ ዓይነት ኣፍልጦ ኣለዎም ብዛዕባ እዚ ምንቅስቃስ እዚ እዚ ምንቅስቃስ እዚ ከዓ ንስብከተ ወንጌል ደጋፋይ ድዩ ንመንፈሳዊ ዕብየት ምእመናን ሓጋዛይ ድዩ ኢላ ክተጽንዕ ኣለዋ ድሕረ ጽኒዓ እዚ ምንቅስቃስ እዚ ወይ ከዓ ካሪዝመሎና ዝብሉ ሰባት እንድሕር ሃልዩ መጀመርያ ክመሃረሉ ብዛዕባ እዚ ምንቅስቃስ እዚ መሰረቱ ዕላምኡ ትርጉሙ እንታይ ከም ዝኾነ ኣጸቢቖም ክፈልጡን ክርድኡን ኣሎ ድሕሪኡ ቁምስና ከም ኣካል ካልኦት ሐዋርያዊ መደባት ቤተክርስቲያን ገይራ ክትመርሖ ትኽእል ስለዚ ኣብ ሓደ ቦታታት ብዛዕባ ዘጋጥሙ ፀገማት እንታይ እዩ ኢንዲፔንደንት ወይ ከዓ ባዕሉ ዝውንን ሓደ ግሩፕ ክኾኑ ይደልዩ ካብኡ ፀገማት ይፍጠር ስለዚ መደብ ከም ሓደ መደብ ምንቅስቃስ ቁምስናን ቤተክርስቲያንን ኮይኑ እዩ ዝረአ እዚ ግን ዋና ዕላምኡ ክፍለጥ ዘለዎ ካሪዝም ኣሎኒ ዝህያው ዝያሎኒ ዝብል ሰብ እንድሕር ሃልዩ ዕላምኡ
ندحنت أمانياني قل تفلات إنتن نقل لك إنتن عيكون مكنياتو زهي وزوي إجزابير كهب أبزد لي لساعات نمان كهب كم زد لي نصو يزفل اندحر توهيبك كم هي باملاك تقبلك تسرحل سلازوي كاريزم وين أي منفس قدوس هي زملكت إجزابير بعد زد لي لساعات كم زو باللجتا ننبيات زهبهم كم زنبرة نابنت ننبيات كنبيهم كلو كلهم عالتا يكونون زنبه أبزتوا هابو مساعات يوم زنبه سلازوي إزوي ونخانو سلازقونه يتوزوها باكار نمنتا إلاما يوهابو خمزلو ناو طرحا يكونن بقدامنا كاريزم ويكعا هي منفس قدوس نحادث زوهاب ما انت أقلقلوت حزب أملاخين ما انت دحنت حزب أملاخين زوين دحر تفاليتو سبخانا بخامي كتقبري كان زبل كم زي عينت هي والونا زبلو سبات دحر قوينهم مجمريا بحق نسوديو زون سبات زياتهم انتاف لطولو تصنيعو ترئيو اللونا زبلون دحر قوينهم بزعوو تمهيرهم ترديهم دحريو كرازلو يجز مثلا كبر أبا أنا حتى فتي ودي له أمود أنا تم حلال فوم الأختي كم دمدم تأتون حساب تاريخكم. سبوا إنه كفتم زتقاسنا يوم بزح زتفلا هيكونن جينا تقالي لبيلنا خلين كلنا زعبا منفس قدوس منفس قدوس هزون ثالث أكال قدس سلاسي سلازقانه نبينو تفليو كرأة ولا خملخون أيقال كنياتهم ناي قدس سلاسي حدا أكاليو مس قدس سلاسي قعا معره ملكوتاوነት معره حدነት ስለዘለዎ كابابين ولدن مسراصو زبها هلازوي أمنينت كونه أبتلقو منفس قدوس زمصو كالي لوط يبرد منفس قدوس كله غزي منفس قدوس يو كاب سريصو نبل كاب ابن ولدن سريصو نبل وزي تعانتبو خمس غلصكو تولوجياوي قانقا ወይ ኻቶሎጂያዊ አገላለጻ ቅዱስ ሥላሴ ስለዝኾነ ከምቱ በመለኮታውነቱን ከምቱ ዘይፈላለ حادنته بسرحهم ون أفلالا يبلون أبن ولدن منفس قدوس أبز السرحو أبن ولدن اللو ولد أبز السرحو منفس قدوسن أبن اللو تفلال اليوم أيكونون السرح كله جزي حادنتهم زترقاقص أي እግዚአብሔር ንወልድን መንፈስ ቅዱስን በሐደ ይልእኹም ወልድን መንፈስ ቅዱስን ከዓ በሐደ ይሰርሕ መንፈስ ቅዱስ ንነጋዲት ቤተ ክርስቲያን ማለት ምድራዊት ተጓዓዚት ቤተ ክርስቲያን ይመርሕ ቅድስት ቤተ ክርስቲያን ዝተመስረተት ትጓዓዝ ዘላ ናብ ፍጻሜኣ እውን ትበጽሕ بامرارحام ويخعب مرحنة منفس قدوسي قويتانا يسوس كريستوسون كمتو رئيس بيات كريستيان زخانة كله بزي مساول بيات كريستيان أكادو إياه قويتانا يسوس كريستوس رئيساي منفس قدوس قعام أبوش تخوينو زمر حملو كتاوي حيلي سلازو يابزو مدراوي وعزوزوي منفس قدوس عبشي وطنا انتاي خمز سرح بخمي خمز سرح ماس خمز سرح كن فلت اندحر قوينا كمتو محدر زخونا محدر منفس قدوس كم زخونا كله بزي مستنتان ازو محدر زوي بزخونا
ናይ ህይወት ድኻምነት ዝረስሕ እንድሕር ኮይኑ ብምስጥረ ንስሓ ብግዚኡ ኣሐዲስና እንደገና ከዓ ምድራዊ ጉዕዞ ምቕጻል ስለዚ መንፈስ ቅዱስ ኣብ ህይወትና ምሳና ምእንቲ ክኸውን ኩሉ ግዜ ማእኸል ዕለታዊ ምንቅስቓስና ማእኸል ኩሉ ሓሳባትና ማእኸል ስድራና ማእኸል ስራሕና ማእኸል ፀዋዕታና መንፈስ ቅዱስ ገይርና እናቱ ጥበብና ለመና ህይወትና ኣብ ምቕጻል እዩ ይቕንየለይ ስብሃት ንኣብን ንወልድን ንመንፈስ ቅዱስን ይኹን ኦ ረዳኢተ ክርስቲያን ኦ ንግሥተ ሰላም ኦ ፈዋሲተ ሕሙማን ክቡር ኣባ ንዝሃብኩምና ትምህርቲ ንዝሃብኩምና ኩሉ ሓሳባት ክብሪ ይሃበልና ብጣዕሚ ኢና ነመስግን ብስም ተመልከቲ ሎማዓንቲ ዝነበረና መደብ እዚ ይመስል ነይሩ ዘለኩም ሓሳብ ኣስተያየት ኣብ ኮመንት ክትፅሕፉልና ትኽእሉ ኢኹም